ሰላምታና ተቐበሉ። ፈነወ ኤር ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ዓርቢ 13 ታሕሳስ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣርሴማ ኣስመሮም እየ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፍልም። ኣብ ዋዕላ ሕቡራት ሃገራት ንምምካት ምድረ በዳነት ዝሳተፍ ዘሎ ልኡኽ ሚኒስትሪ ሕርሻ ተመክሮ ኤርትራ ኣካፊሉ። ፈጻሚት ቦርድ ሃማደአ ዓመታዊ ገምጋም ስራሕ ኣካይዳ፣ ኣብ ውጥን መደባት 2025 ድማ ዘትያ። ኣብ ንኡስ ዞባ ተሰነይ ማሕበረ ቁጠባዊ መነባብሮ ሓርበኛታት ስንኩላን ንምምሕያሽ ይስራሕ ኣሎ። ፖላንድ ናብ ዩክሬን ሰራዊት ክትልእኽ መደብ ይኹን ድሌት ከም ዘይብላ ሓቢራ። ቻይናን ሩስያን ኩሉ መዳያዊ ዝምድነአን ንምድራዕ ዘኽእል ዝርርብ ኣካይደን። ህዝባዊት ሪፓብሊክ ቻይና ኣብ መጽናዕቲ ዝነጥፋ ሓሙሽተ ሳትላይታት ብሓደ ሮኬት ወንጭፋ። ዝርዝር ዜና። ኣብ ዋዕላ ሕቡራት ሃገራት ንምምካት ምድረ በዳነት ዝሳተፍ ዘሎ ልኡኽ ሚኒስትሪ ሕርሻ ተመክሮ ኤርትራ ኣካፊሎም። ካብቲ ቦታ ዝበጽሓና ሓበሬታ ብመልክዕ ጸብጻብ ተወሃሂዱ ኣሎ። ዳናይት ገብረሂወት ከተቕርቦ እያ። ካብ 2 ታሕሳስ ጀሚሩ ኣብ ሪያድ ንግስነት ስዑድያ ዝቃናዕ ዘሎ መበል 16 ዋዕላ ኣባል ሕቡራት ሃገራት ንምምካት ምድረ በዳነት ዝሳተፍ ዘሎ ብዋና ዳይሬክተር ክፍሊ ሕርሻዊ ኤክስቴንሽን ኣቶ ሰመረ ኣምለሶም ዝተመርሐ ልኡኽ ሚኒስትሪ ሕርሻ ተመክሮ ኤርትራ ኣብ ምምካት ምድረ በዳነት፣ ምድካይ መሬትን ደርቅን ኣካፊሉ። ኣብቲ ብ11 ታሕሳስ ዝተኻየደን ፈጻሚት ጉዳያት ኤምባሲ ኤርትራ ኣብ ስዑድያ ወይዘሮ ወይኒ ገረዝግሄር ዝተረኽበትሉን ጎድናዊ ዓውደ ዘተ፣ ልኡኽ ሚኒስትሪ ሕርሻ፣ ኤርትራ ብዘለዋ ጂኦግራፍያዊ ኣቀማምጣን ቅርጺ መሬትን፣ ንምድካይ መሬትን ደርቅን እተቓልዐት ምዃና ብኣሃዝ ዝተሰነየ ሓበሬታ ድሕሪ ምቕራብ፣ መንግስትን ህዝብን ኤርትራ ኮም ዝሰረቱ ንጥፈታት ሕውየት መሬት ብቐጻሊ ከም ዘካይዱ ገሊጹ። ንጥፈታት ምምካት ምድረ በዳነት፣ ምድካይ መሬትን ደርቅን ግና፣ ኪንዮ ሃገራዊ ንጥፈታት፣ ውሁድ፣ ኣህጉራዊ፣ ዞባውን ጎደቦኣውን ተበግሶታት ከም ዘድሊ ዝጠቐሰ እቲ ልኡኽ፣ ኤርትራ ነዚ ጉዳይ ድሮ ብንጥፈት ትዋስኣሉ ምህላዋ፣ ኣብ መጻኢ እውን ኣብ ተመሳሳሊ ጽምዶታት ክትሳተፍ ቅርብቲ ከም ዝኾነት ኣብሪሁ። ብዘይካዚ፣ ኤርትራ ኣብ ባይታ ብዘለዋ ብድሆታትን ዕድላትን ድሕሪ ምግላጽ፣ ኣብ ንጥፈታት ምዕቃብ ማይን ሓመድን፣ ህንጸት ከዘንቲ ማይ፣ ከምኡውን ኣብ ትግባረ ወለንታዊ መብጽዓ ምግታእ ምድካይ መሬት ዘመዝገበቶ ዓወታትን ዘለዋ ናይ መጻኢ መደባትን ብዝርዝር ኣቕሪቡ። ኣብ ርእሲ እቲ ኣቐዲሙ ክስርሓሉ ዝጸንሐ ስትራተጂታት፣ ካብ 2024 ክሳብ 2028 ዝቕጽል ውሑስን መኣዛውን መግቢ ንኹሉ ኣብ ኩሉ ብዝብል መርሓ ጎደና፣ ሓድሽ ስትራተጂካዊ ውጥን ተበጊሱ ከም ዘሎ ዝጠቐሰ እቲ ልኡኽ፣ ኣብ መላእ ሃገር ብሓፈሻ፣ ነቲ ኣብ ሓውሲ ኣጻምእ ዝርከብ ሕብረተሰብ ድማ ብፍሉይ ዘገልግል ንኡስን ርቡሕን ቃጽዖ ሕርሻ ዝብል ድሮ ግብራውን ውጽኢታውን ኮይኑ ዘሎ ስትራተጂ ውሁድ ልምዓት ዘራእትን ኣሕምልትን ይስራሓሉ ከም ዘሎ ገሊጹ። ተሳተፍቲ ነቲ ብቪድዮ ዝተሰነየ መግለጺታት ድሕሪ ምክትታል፣ ኣብ ኩነታት ስነዳ ተርእዮታት ደርቂ፣ ተሳትፎ ሓረስቶት፣ ደቂ ኣንስትዮን መንእሰያትን ኣብ ሕርሻዊ መደባት፣ ዞባዊ ውህደት መደባት ምምካት ምድረ በዳነት፣ ደርቅን ምድካይ መሬትን ካልእን ዝብል ርእይቶታት ኣቕሪቦም። ልኡኽ ኤርትራ ኣብ ስሩዕ ሓፈሻዊ ጉባኤታት ከምኡ እውን ጎድናዊ ኣኼባታት፣ ርክባትን ምርኢታትን ዋዕላ ምምካት ምድረ በዳነት ይሳተፍ ከም ዘሎ ህዝባዊ ርክባት ሚኒስትሪ ሕርሻ ኣፍሊጡ። ፈጻሚት ቦርድ ሃገራዊ ማሕበር ደቂ ኣንስትዮ ኤርትራ ብ11ን 12ን ታሕሳስ ኣብ ኣስመራ ዓመታዊ ገምጋም ስራሕ ብምክያድ ኣብ ውጥን መደባት 2025 ዘትያ። ኣብቲ ሓለፍቲ ክፍልታትን ዞባታትን ሃማደአ ከምኡውን ሓለፍቲ ማሕበር ኣብ ስዑዲ ዓረብ፣ ኤውሮጳ፣ ሕቡራት መንግስታት ኣሜሪካን ካናዳን ዝተረኽባሉ ገምጋም ኣብ 2024 ኣብ ውሽጢ ሃገርን ወጻእን ዝተሰላሰለ መደባትን ገስጋሱን ዝምልከት ዝርዝራዊ ጸብጻብ ቀሪቡ። ኣብቲ ጸብጻብ ኣብ ምሕያል ውዳበ ማሕበርን ምብራኽ ፖለቲካዊ ንቕሓት ኣባላትን ዝተኻየደ ጻዕርን ውጽኢቱን፣ ቁጠባዊ ዓቕሚ ደቂ ኣንስትዮ ንምሕያል ዝተዓመ ስራሕን ገስጋሱን፣ ተሳትፎ ደቂ ኣንስትዮ ኣብ ልምዓታዊ መደባት፣ ተራ ብሃማደአ ዘካየዳ መራኸቢ ብዙሃንን ጽልወአንን፣ ተሳታፍነት ደቂ ኣንስትዮ ኣብ ፖለቲካዊ ስልጣን ንምዕባይ ዝተኻየደ ጻዕርን ትጽቢታትን፣ ከምኡውን ተሳትፎ ደቂ ኣንስትዮ ኣብ ትምህርቲ ንምዕባይ ዝተኻየደ ጻዕሪ፣ ዝነበረ ብድሆታትን ዝተረኽበ ውጽኢትን ብዕምቀት ተገምጊሞም። ፕረዚደንት ሃማደእ ወይዘሮ ተኽኣ ተስፋሚካኤል ኣብ ዝሃበቶ መግለጺ፣ ኣብ ፖለቲካዊ ስራሓትን መራኸቢ ብዙሓንን ዝምስገን ዕዮ ከም እተሰላሰለ ብምሕባር፣ ኣብ 2025 ምስ እዋናዊ ኩነታት ዝኸይድ ጎስጓሳዊ ጽሑፋት ዝያዳ ኣተኩሮ ክወሃቦ፣ ከምኡውን ኣብ ምርጫ ኣመሓደርትን ኣካየድቲ ስራሕን ምምሕዳራት ከባቢ ደቂ ኣንስትዮ ኣብ ስልጣን ንኽመጻ ብዕቱብ ክስርሓሉ ኣዘኻኺራ። ኣባላት ፈጻሚት ቦርድ ኣብ መወዳእታ ደቂ ኣንስትዮ ኣብ መሰላተን ምሉእ ርድኢት ክህልወን፣ ኣፍልጦአን ኣብ ሕጊ ክብርኽ፣ ርድኢት መሻርኽቲ ኣብ መደባት ማሕበር ክተባባዕን ክዓብን፣ ንጥፈታት ምሕያል ውዳበታት ኣብ ወጻኢ ልዑል ቆላሕታ ክወሃቦ ዝብልን ካልእን ርእይቶታትን ለበዋታትን ኣቕሪበን። ቤት ጽሕፈት ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ንኡስ ዞባ ተሰነይ ማሕበረ ቁጠባዊ መነባብሮ ኣባላቱ ንምምሕያሽ ኣበርቲዑ ይሰርሕ ከም ዘሎ ሓቢሩ። ሓላፊ እቲ ቤት ጽሕፈት ኣቶ መሓመድ ኑር ዓሊ ሰይድ ኣባላትን ካልኦት ኣካላትን ኣብ ዝተረኽብሉ ኣጋጣሚ ኣብ ዝሃቦ መግለጺ፣ ማሕበር ኩነታት ኣባላት ንምምዕባል ኣብ ርእሲ እቲ ብውሽጣዊ ዓቕሙ ዘሰላስሎ መደባት ኣብ ንኡስ መጠን ንግዲ፣ ሕርሻን ካልእ መዳያትን ንኽነጥፉ ምስ ናይ ስራሕ መሻርኽቲ ተወሃሂዱ ዕድላት ከም ዘጣጥሕን ከም ዝድግፍን ኣፍሊጡ። ኣብ ጽላት ሕርሻ ንዝነጥፉ ኣባላት ምስ ፕሮጀክት ሕርሻዊ ልምዓት ተሰነይ ዓሊ ግድር ብምርድዳእ ብጥርኑፍ ከልምዑ ዕድል ከም እተራሕወሎምን ዝምስገን እቶት ከም ዝሓፍሱን ኣቶ መሓመድ ኑር ብተወሳኺ ኣብሪሆም። ኣብ መዳይ ጥዕና ድማ ኣባላት ካብ ዝገብርዎ ወጻኢታት እቲ 70 ሚእታዊት ብማሕበር ከም ዝሽፈነሎም ብተወሳኺ ኣረዲኦም። ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረየሱስ ብወገኑ፣ ስንኩላን ነብሶም ክይኽእሉ ንዝገብርዎ ጻዕሪ ብምሙጋስ፣ ንሓርበኛታት ስንኩላን ምድጋፍ ዜግነታዊ ሓላፍነት ስለ ዝኾነ፣ ህዝቢ ዝገብሮ ደገፍን ዘርእዮ ሓልዮትን ክቕጽሎ ኣተሓሳሲቡ። ኣብ ንኡስ ዞባ ገለብ ምምሕዳር ከባቢ ቁሩሕ ህዝቢ ተጠርኒፉ ተረባሒ ትካላት ማሕበራዊ ኣገልግሎት ብሓፈሻ፣ ጥዕና ድማ ብፍላይ ንክኸውን ዝተጀመረ ስራሕ ክድፍኣሉ ሓላፊ መደበር ጥዕና ምሕላብ ተሓጋጋዚ ነርስ የማነ ክፍለ ገርግሽ ኣዘኻኺሩ። እታ መደበር ጥዕና ንነበርቲ ምምሕዳራት ከባቢ ቁሩሕ፣ ምሕላብን ኣይባባን ኣገልግሎት ከም እትህብ ብምሕባር፣ ናብቶም ኣብ ምሕድግ ዝበለ ከባቢታት ዝነብሩ ኣገልግሎት ንምብጻሕ ሰለስተ ኣጋር ሓካይም ተመዲቦም ኣብ ንጡፍ ስራሕ ከም ዝርከቡ ጠቒሱ፣ ህዝቢ ኣብ ማእከላይ ቦታ እንተዝጥርነፍ ዝተማልአ ኣገልግሎት ክረክብ ከም ዝኽእል ገሊጹ። ኣብቲ ከባቢ ኣሰካፊ ዝበሃል ኩነታት ዓሶ ከም ዘየለ ዝሓበረ ኣቶ የማነ፣ ምስ መሻርኽቲ ኣካላት ብምትሕብባር ዝግበር ጎስጓስን ምክትታልን፣ ከምኡውን ዝውደብ ሰሙናዊ ጽሬት ኣከባብን ተጠቃምነት ናሙስያን ሓሓሊፉ ንዝረአ መልከፍቲ ኣብ ምቁጽጻር ልዑል እጃም ከም ዘለዎ ሓቢሩ። ህዝቢ ኣብ ክትትል ቅድሚ ሕርስን ክታበትን ኣጥሪዎ ንዘሎ ንቕሓት ብምሙጋስ ድማ፣ ሕርሲ ኣብ ትካል ጥዕና ግን ገና ትሑት ስለ ዘሎ፣ ንመጸበዪ ነብሰ ጾራት እተገልግል ክፍሊ ተሰሪሓ ከም ዘላ ኣብሪሁ። ኣብ ዞባ ዓንሰባ ንኡስ ዞባ ዓተከሌዛን ብውሁድ ጻዕሪ ሕብረተሰብን ዝምልከቶም ኣካላትን ኣብ ውጽኢት ትምህርቲ ዘተባብዕ ገስጋስ ይምዝገብ ከም ዘሎ ተሓቢሩ። ሓላፊ ትምህርቲ ኣብቲ ንኡስ ዞባ መምህር ኣድም በሽር ኣብ ዝሃቦ ሓበሬታ፣ ኣብ ዓመተ ትምህርቲ 2023-2024 ኣብ ሃገራዊ መርመራ ሻምናይ ክፍሊ ካብ ዝተሳተፉ 50 ሚእታዊት ከም ዝሓለፉ፣ ኣብ ሃገራዊ መልቀቂ ፈተና ካልኣይ ደረጃ ወይ ማትሪክ ድማ 43 ተምሃሮ ናይ ዲግሪን ዲፕሎማን ነጥቢ ከም ዝረኸቡ ብምጥቃስ፣ እዚ ዘተባብዕ እኳ እንተኾነ ዘዛኒ ክኸውን ከም ዘይግባእ ገሊጹ። ኣካል መስርሕ ምምሃርን ምስትምሃርን ዝኾነ ንጥፈታት ባህሊ፣ ስፖርትን ጥዕናን ብሓፈሻ ጽቡቕ እኳ ይስርሓሉ እንተሎ፣ ጉዳይ ትሕተ ቅርጺ ግና ዓቢ ቆላሕታ የድልዮ ከም ዘሎ ኣዘኻኺሩ። መምህር ኣድም ኣብ መወዳእታ፣ ንመምህራን በብደረጅኦም ስልጠናታት ምውዳብ፣ ኣብ ሃገራዊ መርመራታት ማእከላይን ካልኣይን ደረጃ ንዝሳተፉ ተምሃሮ ተወሳኺ ሓገዝ ምግባር፣ ነፍሲ ወከፍ ቤት ትምህርቲ ናይ ሓምሻይ ዓመት ውጥን ኣዳልያ ክትሰርሓሉ፣ ከምኡ እውን ኣብ መባእታን ማእከላይን ደረጃ ደቀምሓረ ተጀሚሩ ዘሎ ተወሳኺ ክፍልታት ተዛዚሙ ኣብ ጥቕሚ ክውዕል ዝብሉ ናይ መጻኢ መደባት ምዃኖም ሓቢሮም። ኣብ ንኡስ ዞባ ዓተከሌዛን 37 ኣብያተ ትምህርቲ ኣለዋ። ጉጅለ ባህሊ ሳዋ ናይ ማእከል ስልጠና ሓይልታት ምክልኻል ኤርትራ ኣብ ምጥርናፍ ዓድታትን ምዕባይ ተሳታፍነት ትምህርትን ዘተኮረ ጎስጓሳዊ ምርኢት ኣብ ዞባ ጋሽ ባርካ ኣካይዳ። እቲ ካብ 13 ጥቅምቲ ክሳብ 3 ታሕሳስ ዝተኻየደ ባህላዊ መደብ ኣብ ሳዋ ብዝርከቡ ኣባላት 37 ዙርያ ሃገራዊ ኣገልግሎትን ተምሃሮ ካልኣይ ደረጃ ቤት ትምህርቲ ዋርሳይ ይከኣሎን ጀሚሩ ኣብ ንኡስ ዞባታት ፎርቶ ሳዋ፣ ድገ፣ ከርከበትን ሰልዓን ከም ዝቐጸለ ሓላፊ ጨንፈር ባህሊ ናይቲ ማእከል መንእሰይ ጸጋይ ተስፎም ገሊጹ። እዚ ማእከል ስልጠና ሓይልታት ምክልኻል ምስ ምምሕዳር ዞባ ጋሽ ባርካ ብምውህሃድ ዝወደብዎ ጎስጓሳዊ ምርኢት ኣብ ኣገዳስነት ትምህርትን ምጥርናፍ ዓድታትን ዘሎ ትሑት ርድኢት ንምብራኽ ዝዓለመ እዩ ነይሩ። ከም ኣካል እቲ መደብ ኣባላት እታ ጉጅለ ምስ ዓበይቲ ዓድን መንእሰያትን ሓሳባትን ተመክሮን ክለዋወጥ እንከለዉ፣ ኣብ 1967 ኣብ ዓዲ እኩድ ብመግዛእታዊ ስርዓት ሃፀይ ሃይለ ስላሴ ናይ ዝተቐትሉ 99 ንጹሃት ዜጋታት ኣስከሬን ዝዓረፈሉ መቓብር በጺሖም። ጎስጓሳዊ ዑደት ጉጅለ ባህሊ ማእከል ስልጠና ሓይልታት ምክልኻል ኤርትራ ኣብ ዝመጽእ ዓመት ብደረጃ ሃገር ብሰፊሑ ክቕጽል መደብ ከም ዘሎ እቲ ዝተረኽበ ሓበሬታ የነጽር። ዝስዕብ ኣህጉራዊ ዜናታት እዩ። ዝኸበርኩም ተዓዘብትና ምክትታልኩም ክትቅጽሉ ደጊመ ብኽብሪ እዕድም። ፖላንድ ናብ ዩክሬን ሰራዊት ክትልእኽ መደብ ይኹን ድሌት ከም ዘይብላ ሓቢራ። እዚ ዝተገልጸ ፈረንሳን ፖላንድን ኣብ ጉዳይ ኲናት ዩክሬን ብዝምልከት ብ12 ታሕሳስ ኣብ ዘካየድኦ ናይ መራሕቲ ዝርርብ እዩ። ዝርርብ ፕረዚደንታት ኢማኑዌል ማክሮንን ኣንድረዘጅ ዱዳን ብቐንዱ ንዩክሬን ኣብ ዝግበር ወተሃደራዊ ደገፍ ዘተኮረ ምንባሩ ማዕከናት ዜና ኣቃሊሐን። ኣባል ሃገራት ኪዳን ሰሜን ኣትላንቲክ ኔቶ ናብ ዩክሬን ሰራዊት ክልእኻ ክጉስጉስ ዝጸንሐ ፕረዚደንት ማክሮን ኣብዚ ናይ ፖላንድ ዑደቱ እውን ነቲ ጻውዒት ከም ዘቕረቦ እዩ ዝግለጽ ዘሎ። ምልኣኽ ሰራዊት ናብ ዩክሬን ልዕሊ ዓቕመን ከም ዝኾነ ዝጠቕሳ ሓያሎ ኣባላት ኔቶ ነቲ ጻውዒት ክቃወምኦ ጸኒሐን ኣለዋ። ኔቶ ናብ ዩክሬን ሰራዊት ምስ ዝልእኽ ምስ ሩስያ ኣብ ቀጥታዊ ኲናት ክኣቱ ዘሎ ተኽእሎ ልዑል ምዃኑ እዮም ወተሃደራውያን ክኢላታት ዘጠንቅቑ። ህዝባዊት ሪፓብሊክ ቻይናን ሩስያን ኩሉ መዳያዊ ዝምድነአን ንምድራዕ ዘኽእል ዝርርብ ኣካይደን። ኣብ ቻይና ዑደት ክፍጽም ዝቐነየ ምክትል ኣቦ ወንበር ባይቶ ጸጥታ ሩስያ ዲሜትሪ መድቨደቭ ብ12 ታሕሳስ ምስ ፕረዚደንት ሺ ጂንፒንግ ካልኦት ላዕለዎት ሰብ መዝን ቻይና ተራኺቡ ኣብ ትግባረ ኣቐዲሙ ዝተበጽሐ ስምምዓት ከም እተዘራረበ እዩ ዝግለጽ ዘሎ። መራሕቲ ቻይናን ሩስያን ኣብዚ ዓመት እዚ ሰለስተ ግዜ ተራኺቦም ከም እተዘራረቡን ሓያሎ ስምምዓት ከም ዝኸተሙን ጸብጻባት የረድኡ። ነቲ ኣብ ምድንፋዕ ቁጠባ፣ ምክልኻል፣ ጸጥታ፣ ቴክኖሎጂን ካልእን ዘተኮረ ስምምዓት ንምትግባር ቀጻሊ ናይ ሰብ መዚ ርክባት የካይዳ ምህላወን ድማ ይፍለጥ። ህዝባዊት ሪፓብሊክ ቻይናን ሩስያን ኣብ ምውሓስ ኣህጉራውን ዞባውን ጸጥታ እወታዊ ተረአን ይጻወታ ከም ዘለዋ እውን ጸብጻባት የረድኡ። ህዝባዊት ሪፓብሊክ ቻይና ኣብ መጽናዕቲ ዝነጥፋ ሓሙሽተ ሳትላይታት ብሓደ ሮኬት ወንጪፋ። እተን ሳትላይታት ኣብ ዳህሳስ ኣከባቢ፣ ጸጋታት ምድሪ፣ ምግታእ ክሊማዊ ምምዝባልን ዘተኮረ መጽናዕትታት ከካይዳ ምዃነን ማእከል ምርምር ጠፈር ቻይና ሓቢሩ። ኣብ ጠፈራዊ ጽላት እወታዊ ገስጋስ ተመዝግብ ዘላ ቻይና፣ ዛጊት ኣብ ተመሳሳሊ ተልእኾ ዝነጥፋ ልዕሊ 550 ሳትላይታት ብዓወት ከም ዝወንጨፈት ጸብጻባት የረድኡ። ኣቐዲማ ኣብቲ ብድነ ዝተሸፈነ ክፋል ወርሒ መንኮርኮር ዝለኣኸት ናይ ፈለማ ሃገር ዝኾነት ቻይና፣ ካብ 2030 ንጠፈራዊ ጽላት ክትዕብልሎ ከም እትኽእል እዩ ዝእመት። ሓፈሻዊ ባይቶ ውድብ ሕቡራት ሃገራት፣ እስራኤል ኣብ ልዕሊ ወሽመጥ ቃዛ ተካይዶ ዘላ ኣልማሚ ደብዳብ ደው ክብል ንዝቐረበ ሓድሽ እማመ ብዓብላሊ ድምጺ ደጊፍዎ። ነቲ እማመ 158 ሃገራት ክድግፍኦ እንከለዋ፣ ኣሜሪካን እስራኤልን ዝርከበን ትሽዓተ ሃገራት ከም እተቓወምኦ፣ 13 ሃገራት ድማ ድምጸን ከም ዝዓቀባ ተገሊጹ። እዚ ሓድሽ እማመ ኣብ ወሽመጥ ቃዛ ዘላቒ ምቁራጽ ተኹሲ ክትግበርን ጅሆ ተታሒዞም ዘለዉ ሰባት ብቕጽበት ክፍትሑን ዝጽውዕ እዩ። ኣስገዳዲ ዘይኮነ ውሳነ ሓፈሻዊ ባይቶ ሕቡራት ሃገራት ኣብ ልዕሊ እስራኤልን ደገፍታን ጸቕጢ ንምፍጣር ግን እጃም ከም ዝህልዎ ይሕበር። እቲ ባይቶ፣ እስራኤል ኣብ ልዕሊ እቲ ወሽመጥ ተካይዶ ዘላ ደብዳብ ደው ክተብሎ ክቕርቦ ዝጸንሐ ተደጋጋሚ እማመታት ብኣሜሪካን መሻርኽታን ክዕገት ከም ዝጸንሐ ይፍለጥ። ኣሜሪካን መሻርኽቲ ሃገራትን ነቲ እስራኤል ኣብ ልዕሊ በርጌስ ፍልስጤማውያን ተካይዶ ዘላ ግህሰት ሰብኣዊ መሰላት ዘይምቅዋመን ንዝኽተልኦ ድርብ ዕያር ዘጉልሕ ምዃኑ ተንተንቲ ይገልጹ። እስራኤል ኣብ ወሽመጥ ቃዛ ብእተካይዶ ዘላ ደብዳብ ልዕሊ 44,000 በርጌስ ፍልስጤማውያን ክቕተሉ እንከለዉ፣ ልዕሊ 105,000 ከም ዝቖሰሉ ጸብጻባት የረድኡ። መንግስቲ ዚምባብወ ብሓገዝ ሩስያ ናይ መጀመርያ ማእከል መወንጨፊ መንኮርኮር ክሃንጽ ምዃኑ ሓቢሩ። እቲ ማእከል ንዚምባብወ ኣብ ውሽጢ 10 ዓመታት ናብ ህዋ መንኮርኮር ክትልእኽ ዘኽእላ ምዃኑ መንግስቲ እቲ ሃገር ገሊጹ። መስርሕ ህንጸት ናይቲ ፕሮጀክት ንምጅማር ኣብ መንጎ ክልቲኤን ሃገራት ዝርርብ ይካየድ ከም ዘሎ ዝጠቐሰ መንግስቲ ዚምባብወ፣ ኣብቲ ዝተወጠነሉ እዋን ክዛዘም ዘለዎ ትጽቢት ገሊጹ ኣሎ። ሃገራት ዞባ ሳሕል ዝኾና ማሊ፣ ኒጀርን ቡርኪና ፋሶን ጽላት መራኸቢታት ንምምዕባልን ጸጋታት ምድሪ ንምድህሳስን ዝዓለመት ሳትላይት ክውንጭፋ ዘኽእል ስምምዓት ኣብ ዝሓለፈ ወርሒ መስከረም ምስ ሩስያ ከም ዝገበራ ዝዝከር እዩ። ኩሉ መዳያዊ ዝምድናታት ሃገራት ኣፍሪቃን ሩስያን እናደንፈዐ ይመጽእ ከም ዘሎ ይፍለጥ። ሓረስቶት ብሪጣንያ፣ መንግስቲ ብውርሻ ዝመሓላለፍ ናይ ሕርሻ መሬት ግብሪ ክኽፈሎ ንዘሕለፎ ውሳነ ዝቃወም ሰለማዊ ሰልፊ የካይዱ ኣለዉ። ንቐንዲ ጎደናታት ከተማ ለንደን ብትራክተራትን ካልእ ሕርሻዊ ማሽነሪታትን ዝዓገቱ እቶም ሓረስቶት፣ እቲ ስጉምቲ ንእታዊ ሕርሻን ዋጋታትን ብኣሉታ ዝጸሉ ምዃኑ ወቒሶም። እቲ ስጉምቲ ንማሕበረሰብ ገጠር ኣብ ግምት ዘእተወ ከም ዘይኮነ ዝጠቐሱ እቶም ሰልፈኛታት፣ መንግስቲ ነቲ ውሳነ ምስ ዘይቅይሮ ዝጀመርዎ ናይ ተቓውሞ ሰልፊ ብዝሰፍሐ መልክዑ ከም ዝቕጽልዎ ኣጠንቂቖም። መንግስቲ ብሪጣንያ እቲ ኣሕሊፍዎ ዘሎ ውሳነ ካብ 2026 ተግባራዊ ከም ዝኸውን እዩ ገሊጹ ዘሎ። ኣብ ብሪጣንያ ብውርሻ ዝመሓላለፍ ናይ ሕርሻ መሬት ካብ ግብሪ ነጻ ከም ዝጸንሐ እዮም ጸብጻባት ዝሕብሩ። ዜናዊ መሰናዶና ንምዝዛም ቀንዲ ነጥብታቱ። ኣብ ዋዕላ ሕቡራት ሃገራት ምምካት ምድረ በዳነት ዝሳተፍ ዘሎ ልኡኽ ሚኒስትሪ ሕርሻ ተመክሮ ኤርትራ ኣካፊሉ። ፈጻሚት ቦርድ ሃማደ ዓመታዊ ገምጋም ስራሕ ኣካይዳ፣ ኣብ ውጥን መደባት 2025 ድማ ዘትያ። ኣብ ንኡስ ዞባ ተሰነይ ማሕበረ ቁጠባዊ መነባብሮ ሓርበኛታት ስንኩላን ንምምሕያሽ ይስራሕ ኣሎ። ሆላንድ ናብ ዩክሬን ሰራዊት ክትልእኽ መደብ ይኹን ድሌት ከም ዘይብላ ሓቢራ። ቻይናን ሩስያን ኩሉ መዳያዊ ዝምድነን ንምድራዕ ዘኽእል ዝርርብ ኣካይደን። ህዝባዊት ሪፓብሊክ ቻይና ኣብ መጽናዕቲ ዝነጥፋ ሓሙሽተ ሳትላይታት ብሓደ ሮኬት ወንጭፋ። ዝኸበርኩም ተዓዘብትና፣ ንሰዓት ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ስለምክትታልኩም እናመስገንኩ፣ ምስ ተረፉ መደባትና ኣሓድገኩም። ብወገነይ ብሩኽ መዓልቲ።